ሰላም ሰላም የሕዋት፣ እንታይ ኢና ንሰምዕ ዘለና? ሰላም ሰላም ኣሕዋት፣ ሎሚ እስከ ካብቲ ዝነበረ ጸወታ ኣዴታት ውጽእ ኢልና ገለ ቁም ኣቲ ጓል መንደፈራ ኢሎም ቅድሚ ኣምላኽ ኣብዚ ዕዳጋ ብዕራይ ዝበሃል ኣብ መንደፈራ ዓብያ ኢሎም ነለኪ ንግስቲ ነብሳ ማሚቴ ዝብል እዋይ። እዚ ብቻ ኣይኮነ፣ ዝተፈላለዩ ቪድዮታት እውን ኣለዉ እዮም። ብመጀመርታ ግና ኣብዚ ቻናል እዚ ሓደሽቲ እንተ ደኣ ኮይንኩም ኩለኹም ሰብስክራይብ ብምግባር፣ ላይክ ብምግባር ናይዚ ቻናል እዚ ቤተሰብ ምዃን ከይትርስዑ። ኣብዚ መደብ እዚ ዝተፈላለዩ ብዙሓት ቪድዮታት ኣለውና፣ መዓት ለገርሙ እውን ኣለዉ። ስለዚ ኩለኹም ሰብስክራይብ ጌርኩም እንታ ቻናል እንታ ቪድዮ ድማ ላይክ ጌርኩም ጀምርዋ ኢኹም። ናይኹም ላይክ ምግባር ብጣዕሚ እዩ ልሕግዘኒ፣ ላኩሉ ምእንታን ክባጻሕ ብጣዕሚ እዩ ልሕግዘንና። ኩለኹም ላይክ ግበሩ። ኩለኹም ድማ ደስ ዝበለኩም ሓሳብ ኣስተያየት ኣብ ኮሜንት ጸሓፉ ኢኹም። ናይኹም ምጽሓፍ ንዓየ ቫይራል ናብ ምውጻእ ዓቕሚ ስለ ልሕግዝ ማለት እዩ። ሶ ብናሎማዓንቲ በቲ ፈለማይ ዝኾነ ቪድዮና ክንጅምር ኢና። ሰናይ ምክትታል። ተሓረስኩ ንስኺ ጎልጉሊ፣ ድሕሪ ጎልጓሉ ሓምሊ ሓማሊ። እሺ ፋሚሊ፣ ኮሜዲ ቪድዮ እኒኣ፣ ኣባእስቲ ንጀምር። እዛ እምበይተይ ንሓንቲ ለይቲ ክንደይ ድያ ምሳይ ክትሓድር? 5,000። ታይ? ታይ? ኣንሊሚትድ ድዩ? ይውዳእ ድዩ? ዋእ! ኣቲ ቤዛ ክቐንስለይ ደንበኛ ክኾነኪ እየ። ኣይ፣ ኣታ ሕዚ ትስማዕማዕ ትኾንካ ተስማዕማዕ። ቴሌፎን ክደለይ በቃ። ካምዚ ሽሊ ንገብር። 100 ቅርሺ ናብ መሬት ክሽን የልኺ እሞ፣ እዚ 100 ቅርሺ እስካብ ተልዕልዮ እንድሕር ስምዒተይ ለይወዳእኹ፣ እዚ 100 ቅርሺ ተወስድዮ፣ ኣነ እውን ናብ ገዛይ ከሲረ ይኸድ። ሃ። ርግጠኛ ዲኻ? እወ። በል እሺ። በሊ ልቐሚ። ያው ግዜኻ ብኣግባቡ ክትጥቀም እኒአካ፣ ናብኡ ሽርፊ ሒዙ ከይድዋ እኒአና። እስቲ ላብ ልቕፅል ቪድዮና ንእተ ቤተሰብ። ሓሚማ ኢለ ከይገድፋ። ሓሚማ ኢለ ከይገድፋ። ሓሚሙ ኢለ ከይገድፎ። ሓሚሙ ኢለ ከይገድፎ። ዓዊራ ጸሚማ ኢለ ከይገድፋ። ዓዊራ ጸሚማ ኢለ ከይገድፋ። ጸሚሙ ዓዊሩ ኢለ ከይገድፎ። ጸሚሙ ዓዊሩ ኢለ ከይገድፎ። ሓንኪሻ ኢለ ከይገድፋ። ሓንኪሻ ኢለ ከይገድፋ። ሓንኪሱ ኢለ ከይገድፎ። ሓንኪሱ ኢለ ከይገድፎ። እምሕል ኣለኹ። እምሕል ኣለኹ። እምሕል ኣለኹ። እምሕል ኣለኹ። እምሕል ኣለኹ። እምሕል ኣለኹ። ገይርም እዞም ደቀይ። ቃል ኪዳን ኣብርሃምን ሳራን ይግበረልኩም። ኣሜን ኣባ። ውላድኩም ከኣ የርእየና። ኣሜን፣ ኣሜን ኣባ። ኣቲ ደፎቕ ኢልካ ካብ ኮፍ ትብልስ ማይ ተምጻእክለይ እንታይ ትስእን? ማይ ኣምጽለይ ስተ። 10 ግዜ ከም ዕንቁሮብ ማይ ከምጽእ ሰብ ዲኹም ዕንቁሮብ እኳ ጠፊእኒ። ቁሮብ? ቁሮብ? እምበኣር መሓዛኺ ጸዊዕክለይ። እንታይ? መን ኢኻ መሓዛይ? እቲ ዘረባ ገዲፍክን ዕምጽለይ ኣቲ። ኣይምጽእ። ዋጋ ይሓስበክን እየ ኣነ ናይ ስጋ ኣነ ንዓኺ። መን ከ ዋጋ ሓሲቡኩም እዩ ንዓኹም? ዋጋ፣ ዋጋ ይሓስበክን እየ ንዓኺ። ፑ! ወሽ። ተደሚርኪ። ታዕሪፋ፣ ታዕሪፋ ይሓስበክን እየ ኣነ ንዓኺ። ፑ! ኣነ እውን ኣይሓስበኩምን እየ። ወቤተሰብ ያ ናሎም ሓዳር ኣምዚ ናኾነ ኣዊንዮ፣ ኣዊንዮ ናኹሉ ማለት እዩ። ያ ምክእኣል ቃል ተኣታተይዎ ናተሰባበረ ናተጠላለሙ እዮም ዘለዉ። እስቲ እዚኣ ናይ ሓንቲ ምኽሪ መሳሊት ለስቲ ሰሚዕና ንምጻእ። ብዙሕ እዚ ሰዓት ንደቂ ኣንስትዮ ዝምርዓኦ ወዲ ንክረኽባ ከቢድ እዩ። ቆንጆ ተረኸባ ኣተሓሳስኡ ዜሮ ይኸውን። ትሕትና ዘለዎ ተረኸባ ድኻ ይኸውን። ሃብታም ተረኸባ ኣየኽብረኒ። ጠንኪሩ ዝሰርሕ ተረኸባ ንዐአን ግዜ የብሉን። ዝተምሃረ ተረኸባ ኩሉ ግዜ ትኽክል እየ ኢሉ እዩ ዝሓስብ። ዘይተምሃረ ተረኸባ ተናዳዲ እዩ። ሓላፍነት ዝስምዖ ተረኸባ ፍቕሪ ኣይርድኦን። ስማርት ዝበሃል ወዲ ተረኸባ ሓሳዊ ይኸውን። ዋዕ። እወ ቤተሰብ፣ ያው ሙሉእነት ዘለዎ ነገር የለ። እስቲ ላብ ዝቕጽል ቪድዮና ንእተ። ጉዕይ ሰበይቲ ርኢኻያ ኢኻ። ጉዕይ ሰበይቲ ድያ? በስመ ኣብ ወወልድ ወመንፈስ ቅዱስ። ሓዳሽ ክዳን እያ እዚኣ። ቅዱስ ሚካኤል በቃ። ቅዱስ ሚካኤል በቃ። ሸላ ዓርከይ ብንእሽተይ ከላ ሒዘያ። እዚኣ ሓዳሽ ሸላ ዓርከይ ኣብ ሳዕዲ ከለኹ ሒዘያ። ዝባን ሕጊ፣ ዝባን ሕጊ፣ ዝባን ሕጊ፣ ዝባን ሕጊ። ጽናሕ ክቡር መራሒና። ጽናሕ ክቡር መራሒና። ክዳን ዘብለስክዎ ባዕለይ ዝፈልጦ ዝበለትኒ። ያ፣ ክቡር መራሒና፣ እሞ ጽናሕ እባ እሞ፣ ሽግረይ ክነግረካ። ሽግረይ ክነግረካ። ጽናሕ ክቡር መራሒና፣ ሽግረይ ክነግረካ ከይትቐዳ። ዝባን ሕጊ፣ ዝባን ሕጊ ኢለካ እየ፣ ዝባን መንግስቲ። ሽግረይ ክነግረካ። ያ፣ ኣሪተይ ነርኣ ፍቅር፣ ተረዲኻኒ? ብፍቅር፣ ቀደም፣ ያ፣ ኣልቢሳትንያ፣ ባድላ ክዲናትንያ፣ ሸላ ዓርከይ። ዋ፣ ፈለማይካ ክትመጽእ ከለኻ መን እዩ ተቐቢልካ? ህዝቢ እንዲ ተቐቢልካ። ንዓይ ፍቅር እያ ተቐቢላትኒ። ገባር ጽብቕቲ እያ። ተረዲኻኒ? ሓቂ ዘረባ። ካብ ሊብያ ክትመጽእ ከለኻሲ መን ተቐቢልካ ሸላ ዓርከይ? ተረዲኻኒ? ሰብ እዩ ተቐቢልካ። ሽዓ ስለ ተቐበለትኒ ናይ ክልተ ድያ ክልተ ወርሒ እያ ክዳን ገዚኣትለይ። ካብዚኣ ንላዕሊ እንታይ እያ እሞ ክትገብረለይ፣ ሸላ ዓርከይ? ብኣ ጀመረት እያ። ክልተ መዓልቲ ገዚኣትለይ እያ። ኣብዚ ዝግዛእ፣ እዚ ከምዚ ጌርካ እዩ ዝእቶ፣ እዚ ከምዚ ጌርካ እዩ ዝልበስ ስለ ዝበለትኒ፣ ተረዲኻኒ? ጓሪዳትኒ ሸላ ዓርከይ። ኣብዚ ዳ ክትሕግዘኒ ኣለካ እምበር፣ ክዳንካ ክትቀድድ ንመን ክትሕጎስ? ክትሕጎስ እንድያ። ሓዳሽ ከማን ሎማዓንቲ ግዜ። ያ እሞ ክትሕጎስ ኢልካ ክትቀዳ፣ ኣብዚ ኣስታይ ትመኽረኒ። ሓግዘካ ኣማን ሓሳበይ ከማን የካፍለካ፣ ገለ እንተሃልኒ ገለ የካፍለካ። ያ፣ ኣብዚ ኣካፍለኒ እምበር። ተሓጋገዝ። ኣዋሪዳትኒ። ሓንቲ መዓልቲ ስለ ክዳን ዝገዘትለይ፣ ሓንቲ መዓልቲ ምስኣ ስለ ደቀስኩ፣ ሓንቲ መዓልቲ ያ ክሳዳ ስዒመያ ነረ። ተረዲኻኒ? ክሳዳ ስዒመያ። ፍቅር ማዕረ ገለ ኢለ። ክጉጆ ናጻ ሰብ ኮነ ይፈልጥ ኣነ ቅዱስ ሲና እዛ ኤርትራ እምበር እሳ ክትጎጆ ትንዕቆ እምበር። ውይ። ዝገረመ ጎጆ ዓርከይ። ያ ሸላ ዓርከይ። ደፋእ ኢካ ይደፋእ። የስ፣ ክትሕግዘኒ ኣለካ እኮ ኢለካ። ያ፣ ሓንቲ መዓልቲ፣ 2 ወርሒ፣ ሸላ ዓርከይ። ሽጉጥ ብግራቲስ ይበካ። ናይ 900 ሲ ብግራቲስ ይበካ ብለካ ኣሎ። ቅዱስ ሚካኤል ብለካ ኣሎ። ደመይ ትደፋእ ብለካ ኣሎ፣ ኣብዛ ኤውሮጳ እዚኣ። ያ። እዎ፣ ቤተሰብ፣ ያው፣ መማጉዒ ከም ዝለልኦ እዩ። እስቲ፣ ናብ ልቕጽል ቪድዮና ንእተ። ያው፣ ኣብዚ ሰሙን እዚ፣ ኣብዚ ሰሙን ይኾነ፣ ያው፣ ኣብዚ ቅንያት እዚ፣ ያው፣ መነጋገሪ ካብ ለሎ ቪድዮታት ሓደ፣ ያው፣ ደቂ ተንስትዮ ኣሕዋትና፣ ያው፣ ግብረ ሰዶማውነት ተጸሚደን እየን። ያው፣ እስቲ ንከታተል እሞ፣ ያው፣ ልበሃል ክንብል ኢና ማለት እዩ። ሰላም ሰላም ኣሕዋት፣ ሎሚ እስከ ካብቲ ዝነበረ ጸወታ ኣዴታት ውጽእ ኢልና ገለ ቁም ነገር እስከ ክነዕልል። ቁም ነገር እስከ እዎ ቤተሰብ፣ ያው እዚ ብቻ ይኾነ፣ እስቲ ካሊእ ቪድዮ እውን ኣሎ፣ እሱ ንከታተል። እንታይ እዚ ሕጂ ሕርፍና ድዩ ምዕብልና ድዩ? እንታይ ኢኽን ሓሲብክንኣ እዚኣ? ኣነስ እዛ ሓጻር ጸጉራ ጓልሲ ወዲኣ መስልያትኒ ነይራ። ሕጂ ከም ዘፍቁራት ገለገለ መሲልኒ። ነቲ ቪድዮ ዙም ገይረ ምስ ረኣኽዎ ግን ጡብ ዘለዋ ገለ እንታይ ደኣ ከመይ ደኣ እዛ ጉዳይ ገለገለ ኢለ። እዋ። ገሊኦም ከኣ ኣለዉሲ ለመጫት፣ ለመጫት ለባማት ክመስሉ ዝደልዩ፣ ኣብ ውሽጦም እዩ፣ ምስኦም እዩ ተፈጢሩ፣ እቲ ናቶም ሆርመን ከምኡ እዩ ዝስምዖም፣ ስለዚ ኣምላኽ እዩ ፈጢርዎም፣ ስለዚ ከምኡ እዩ ትበልዎም። ኣምላኽ ከምኡ ገይሩ ይፈጠረናን። ወዲ ወዲ፣ ጓል ጓል። ሆርሞን ወዲ ናይ ወዲ ሂብዎ፣ ሆርሞን ናይ ጓል ከኣ ናይ ጓል ሂብዎ። ወላ ሓንቲ ኣምላኽ ኣይገበረን ኣብዛ ጉዳይ። ኣብዚ መጺኻ ብጽጋብካ ትቕየር፣ እንድሕር እቲ ሆርሞን እኮ እቲ ውሽጡ እኮ ከምኡ እዩ። What the fuck? What is that, brother? What is that? ኣደድ። ፎ። ኣቲ ወደይ፣ ኣቲ ከመይ ኢኽን? ኣቲ ካብ ኣዴኽን መጺኽን? ኣብቲ ኤርትራ ከለኻ እኳ እቲ ጉዳይ ኢኽን ነይርክን። እንታይ ኣፍሊጥክን ገይ ወዲ ገይ? ወላ ሓጺር ስረ ጌርክን ዘይትወጻ? ወላ ሓጺር ማልያ፣ ወላ ምስ ናይጀርያ እንዶ ኺዳ? እንታይ ኣምጾ ግን እዚ? እወ ቤተሰብ፣ ያው ብጣዕሚ እዩ ዝቐፍፍ እዚ ነገር እዚ። ያው ፈጣሪ ሓግዝካ ምስታት ኢና ንብል፣ ንቐጽል። ዋ፣ እታ ሓንቲ ኸ? ዋላ እታ ሓንቲ። ሕጂ መን እዩ ዝገብር? እታ ወዲ መን እዩ? ክልቴን ዝገባበራ ዋላ መን እዩ ዝገብር ከ? እታ ሓንቲ ጓል፣ እታ ሓንቲ ወዲ። እታ ሓንቲ እኮ ወዲ እያ። ኣይ፣ ክትረዋዕ ደስ ኣይብላን። በቃ ክትረዊ ጥራይ ደስ ይብላ። እንተፈሊጥና ከመይ እዩ? ኣነ እኮ ኣይሰላስ። ኣይትፈልጥን ዲኻ ከምኡ? ውላ መን ፈለጥ እምበር፣ ሕጂ ለሓሓሳ ማለት ባይ። ዋ፣ ድንግል ዲኺ? እወ ድንግል። ድንግል እወ። ድንግል እወ። ከማ። ድንግል እወ፣ ድንግል ስለ ዝኾንኩ እንዲ ኩሉ ሰብ ኣብዚ ቲክቶክ ዝዛረበለይ ዘሎ። ምስኦም ስለ ዝሰሓቅኩ ስለ ዘይሃብክዎም እንዲዮም 24 ሰዓት ዝዛረቡ ዘለዉ። ድንግል ከምዚ ናተይ መዓኮር ኣለዋ? የብላን። ድንግል ኣለዋ ከምዚ ናተይ መዓኮር? የብላን። ድንግል ስለ ዝኾንኩ እኳ እየ። መልሓሰይ ግን ድንግል ኣይኮነን። መልሓሰይ ግን ድንግል ኣይኮነን። ወኣኸረቱ ኣሽኩተይ ድንግል እዩ። መልሓሰይ ግን ድንግል ኣይኮነን። ስዲ መልሓሰይ የብለካ። ሻርሙጣ ዲኺ? ኬድ ኣይኮንኩን ኣታ ባኣታ ተኾንከታ። ሻርሙጣ ዶ ቲክቶክ ትኣቱ እያ? ሰላ ትሓፍስ እምበር ዓሻ። ሻርሙጣ ሶሻል ሜድያ ኣይትፈቱን እያ። ሓበሻ ዲኺ? ጋይስ፣ ኣድሚን ክበኩም ብሓደ ሓደ ግበሩ። ሕጂ ብኣካል ምስ ረኣኻኒ ኣብኡ ሲ ሰማይ ምድሪ በቦይኒ ሓቂ ዶ? እንታይ እስከ ጣጣ ዓርኪ ሓደ ዲበላ መክት ነይሩ፣ ርእሱ ማኣት ገጅፍ ጣጣ ኢልናዮ። ነቲ ዲበላ ጣጣ ኢልኩሞ፣ ነቲ ዲበላ። ጣጣ ኣውፂናሉ። ነቲ ዓብዪ መክት ዲበላ ጣጣ ኣውፂናሉ። ጣጣ መዓንዱ ኣውፂናሉ። ርእሱ ገለ መዓት ገጅፍ ክሰብሕ መዓት እዩ። መዓኮሉ ንዓኻ እዩ ዝመስል። ኣነ እንታይ ንሕና እንዳቀዳረገላ ዓይነት በቃ ጣጣ መዓንዱ መራሓይና በሉኒ፣ መንግስትና በሉኒ፣ ምስ ዲበላ። ሕጂ ዛ መንግስትና እንዲኻ፣ ኣነ ብዚ ምመጻኻ ሕጂ ክፈትወካ መዓት ኮይነ እንታይ ይዛረብ ኣለኻ? ኣብ ኤርትራ ዳሞ ንዲበላ ኢና ሽምካ ንቦ ነርና። እንታይ ንዲበላ? ዲበላ ከምዚ ምጆ ድቆጥቆጡ ዲበላ ኣለዉ፣ ትፈልጦም ዶ? ሆቴልን ቤት መግብን ክዳንን ገለን መለን ኩሉ ኣብ ኤርትራ ኩሉ ተዘርግሐ፣ ኩሉ ተፈሰሰ። ውዒልኩም ሓዲርኩም ምስ ዲበላ ንዓሰሪዕኹምኒ። ኣይኮነን ጣጣ፣ ንዓኻ ስለ ዝመስል እኳ፣ ወላ እተን ሓይሊ ኤሌክትሪክ እኮ እየን ንዓኻ ዝመስል ክዳን ገይረን ነይረን። ሓይሊ ኤሌክትሪክ ትፈልጦም ዶ? እዋ። እተን ሓይሊ ኤሌክትሪክ ምሻ ኣለዋ፣ ፓሎ ፓሎ ዝስቀላ፣ ጣጣ መዓንዱ ኢለን ጽሒፈን ኣሎ ብድሕሪት። ወላ ነቲ ፓሎ፣ ነቲ ፓሎ ገለ በላ ጨርቃ ገለ በለ መገዲ መገዲ። እወ፣ እወ፣ ጣጣ ዓርከይ። ኣብ ቅድሚ ኣምላክ ያረ ዲኻ? ዋ፣ ብእውነት፣ እወ፣ ጣጣ ተኸይድካ ኤርትራ፣ ኣዴ ማርያም ኣይፍንዉኻን እዮም፣ እዞም ቆለሎ፣ እወ፣ ጠቕላላ ኣይፍንዉኻን እዮም። ኣባ ኣቢላ ምድረ ሰማይ። እዋ፣ ዓዲ ባእኻ እያ ዛረብ ዘላ፣ ወላ ኣብቲ ዓድና ትም ኢሉ ይዓ፣ ካብቲ መኪና ስእሊ በቲ ኣውቶቡስና መጺኻ። እዋ። ብልቡ ጣጣ ዓዲ። ዩቱብ በቃ ጠሚኹም ዝነበርኩ ሎሚ በሊዖም። ዩቱብ ሃብቲምኩም ሎሚ። እዋ። እው ጣጣ ዓርከይ፣ ሕጂ እንታይ ኢኻ ትሰቲ ዘለኻ ኸ? ብራሕ ድዩ? እንታይ ብራሕ? ጣጣ ያ ብቐሊሉ ኢሉ ሕጎስ፣ ንእሽተይ ክተሞግሳ እኒአካ ማለት እዩ። ኦኬ ቤተሰብ፣ ሎማዓንቲ ልሓዝኹም ቪድዮታት እዚኦም ነይሮም። ኣብ ቀጻሊ ብልገራርሙን ሓደሽቲ ትኩሳት ዝኾኑ ቪድዮታት ከምፀልኩም እየ። እስካዕ ሽዑ ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ኣይትረስዑ ኢኹም። ኩልኹም ላይክ እና ሰብስክራይብ ገይርኩም ውፅኡ ኢኹም። ፒስ ኣውት።